أو 1997 كلتنا الشيحوات أديهم سنك كانسر كتموتن كلا كفتل لنا زولو نور حاد جزؤهم تمنت إلهم يوسدو زئلش زتيق زنكاغ بيتسب سلازين ورومون كل قلعنتهم أعفد جرّاقي فونا زقاتيهم حبي سددو أزم حبزي فقرب غنزا تسفى بتموا حلم دما بفرحي أمستكو جن ولو زنهت أنات نشير الرازي ولوج أكان علم تسفى قريتو روسن غدنن فقدنيا زين رحدن اشتيقول عنيرو نايلو ما عند فيلمنا نصحنا مولو أوز طفقلو جيزة توعد كميلو خفتر كم زخل زرئنايو أو قص مدري كيل زيت تصبيو وجكان دما هنرئينا فيلمنا جمر عصر شعتو سشوعتي إريكنا المرتز بارو خل التحوات نام حب زختاماتنا توصيدو نرئينايو كوتحن كلو مشيو سلزنوره استقبلوهم طوفنا أكسل درار من كهون أقاولان كيغورن نمدك أسوم يسدوهم إذا خلص جمرة كن مستوصون معلتات تخون زوم كل التحوات بزح غازيطاتاتن تلسكوبن الناس رؤوزله تتحزيهم تلسكوب سرقوا له مخنات البرت هذا جيزة ساينتيست خوينو نور حنا مخاد حلم سلزنورو أزغط المعلتي أديومنا ناي هدايات أنات بيرو تتصويعة نايت بيرو حلاف والفلتر غومو نعوم الزاريوها التغيير نجر كم زي اللي ردا كل جيزة أمكات مرتسترفو جزهم كيملو سقعة ناسرقون نهربوشون يمزعلو أدي أمورن بينات عوام سلزنورت نعوم زغون أغل أغشن إنكاوتراي أسرح سلتوعل نعوم نمكتتال كونه نمحلاي زغون ترف جيزة نورن ندحر دقا زر اليوم نجرات زي تقروا لهم نايدن نتحلاف نتاتوات تكتاتو لهم تحل يوم زي كوينا نمحب زغتمات كم سدودي نجرا أفت معالت نسو مورن والفر إنها بتركة كم سلزلمنتو متنقطعو نجز أي سدا كن هوت نزوم كل التحوات كالي نجاري حسوا هاللوم زلا مخنات بوزح كيزن كيوسده مورد هوسبيتال تأتمو ننوع جيزة تحاول يتصنحنا كانسر حمام كم زلوا ينقروا أكم أوكيل حلفنا توسيدو نقعوا يمكوس دوم يحسب جنكعة أفت ساعات منجز تزحتو زنورة نهس أون تدليا زولوم نجارات أي غرو النيرو أولو عليو نعمة الرشا جيزة دمو استخفلة كلم سلستور حسل زخونة قولو عتنا معواي زخون عقمن كإلتني يولغانتو هايلو نمحو هت أنات نخودو تلعيلو زنورة وساني يتصدق ناو نور ساعات كلملسين كلنا أزغط نجوه إزم محوات أفت محوحة هتعنات نايم جمرة نجوهم كم يزمسل مخاني رئيلو كل سو قزقسو أو حدا ساعات يتسأمو نفت عاي دراش خيد كفولون بلعون كيتو هالو دما منم كجوري يقولون بلعتو هايلوم مجمع ملح جمرون كلون كساو زودو ولا حنتقال كزارو يفكدون أتو مساسال ساعات نايز محوحة هتعنات دايركتر زغون فريدريك نتالي لين تبال حداش ممهر تقبلو اتمحو حبت أنات انتاي كم زمسلن أو انتاي كم زقورن النازر زر لا يتصنح منجستي نقول عد بحيل مقطع ولا يقارط ودا أمبر أو زمحو حبت أنات كتقومو لتخليخي كلها نادم أنا نتقومو ليلي نقرا ليلينجن كم عينت من قد يكون تتكم دحرزي نفتم زمس حزنور قلعت يوسدامو كلاتهم سنة سرعات بحد جيزة تسيوم سلام يولوا فريدريك نتوم كل التحوات قبل كم كل ميوم يقرمو شموم من مخانو مسحتتهم أما تساعتا خونكم زدولي حتهم المرت أهواز مرامر ساينتيست خوون كم زدل خزارون كله بحدا جيزة يتصفع كحق أو علم زرحقو حلمتاتو زجزاي فكدون أزم حهت أنات بتون قلعت أو كندنات مرتي ناس راح يمزخدو فريدريك نمان زوم كل التحوات أفت قول إمن ناقوتو تنقو علي سدوم إريك حوا المرت أو قرو حمام كم زلون كبت نجارات من دحر سفسفو وقرو غمز قوسلين كزاروي مكر كم فريدريك نحوون تصفعو دقي من خي زارون استوهالو سقولن خسمعن أفرارح ويوتس اتقطر نسو نافت استوهالو بوتا خيدوم مننا أريو دحر معال نمزح يتصوعو بتعم رققتي استسابر قروتي بشكوت سلز نورا بتم قلعت نغط عمود راي إنها تدافقون إنها توارورن نريهم إزوم كل التحوات حدشتن حقم زيولو من سلز نورو ولا حنت تطعم نقري رخون كن بشمنا مسح ساعات قرو تعرفهم سلز نورو توقر مزبالين كالو تعرفتون كفالو تعدلي رخو توقر أفت بوتا ننوح إذا سلز تنحى لعليهم بزح فلتقت لوو أو عين دحراتهم بزح شجر كسعوهم كم زخيل دحر من ردو دما كل نجر كجورون كلو دمت نغي يسمعون كم تلالوت كسناول نخنقس عصوني نقرب مخناتو أبز بوتا التقدمين وسان الحقي كل غصا زحلف مصبعيو مخناتو دحر داو 15 عمت مليئوم كفت بوتا ناي موصا مسل لوم ግን ወጓዕ ምን ከወዱ ዝተወሰኑ ደንደን ተቆልዑት ይመጽሞ ወይ ሽጋራ ወይ ቅርሺ ወይ ዝብላዕ ነገር ሃውና ኢሎም ይሕትዎም እዞም ኣሕዋት ካብቶም ደንደን ተዛሓተትዎም ነገራት ወላ ሓንቲ ስለዘይነበረቶም ክልቲኦም ይቕጥቀጡ አልመርት በግዲ ናፍታ ዓባይ ታንከር ንኽደዩ ይነግርዎሞ ካብ በረኽ ቦታታት መውደቕ ብጣዕሚ ይፍርሑ ስለዝነበረ ከም ዝናልካ ደኻ ኣስትሮናት ክትከውን እናወዱ እናቐለዱ ብእምንና ደርቦ ይወቕዕዎ እቲ ምሸት ንሱ እቶም ኣሕዋት ገና ክህይወትን ከጀመርዎ ልዕሊ መጠን ስለዝኸወዶም ንኸምልጡ ካብቲ ቦታ ርሒቆም ይኸዱ እሞ ኣብ ሓደ ፅርግያ መኪና እናተፀበዩ ድሕሪ ምጽናሕ ሓንቲ ቫን ሰቂላ ትወስዶም
ግን እታ መኪና መሊሳ ናብቲ መሓብሓቢ ህፃናት ያወሲዳቶም ኣብቲ ከባቢ ዝነብሩ ሰባት ንፍሬድሪክ ብጣዕሚ ስለ ዝፈርሕዎ እሱ ዘይፈትዮ ነገር ንኸይገብሩ ብደንቢ እዮም ዝጥንቀቑ ነቶም ክልተ ኣሕዋት ግን ክምልጡ ብምምካሮም ከም ቅፅዓትን ከም መምሃርን ንክኾኖም ንኩሎም ኣብቲ መሓብሓቢ ህፃናት ዘለዉ ቆልዑት ታራ ሒዞም ቦክስ እናወቕዕዎም ንክሓልፉ ይገብር እዚ ኩሉ እንትፍጠር ሊሌን ኣብ ውሽጢ ኮይና ብመስኮት እናርአየት ነይራ ግን ቅፅዓት ተወዲኡ ንውሽጢ ምስ ኣተዩ ቆስሎም ዘይምሕካም ካሊእ ክትገብረሎም ኣይትኽእልን ናብ ዓራቶም ከይዶም ክድቅሱ ከለዉ ኤሪክ ከምቲ ተጎር ዝበሎም ኣብ ዓይኒ ዘየኣትዩ ጽላሎታትን መንፈሳትን ንኽቕየሩ ንኣልመርት ይእምኖም ከም ዝነበሉ ሰሙናት ይሓልፉ እሞ እቶም ኣሕዋት ኣብዚ ቦታ ዝነበሮም ህይወት ክላመድዎ ይሞክሩ ግን ክዕልዕል መጠን ከቢድ እዩ ነይሩ ኣልመርት ኩሉ ግዜ እዩ ክላስ ዝድቅስ ነይሩ እታ እግሩ ድማ ሰንኪ ከበድቲ ነገር ምሽካም ቆሲላ እያ ነይራ ሕዚ እውን እቶም ዝደኸሙን ክእለት ዘይብሎምን ቆልዑት ስለ ዝነበሩ ምሳሕ ዝበሃል ንከይረኸቡ ጾሞም እዮም ዝውዕሉ ነይሮም ሓደ መዓልቲ ኤሪክ ኣብ ዳጓሓፍ ቸኮሌት ይረክብ እሞ እቲ ናይ እግሩ ቐንዛ ንኸረስዖ ንኣልመርት ይህቦ ኣልመርት እውን እታ ቸኮሌት ምስ ተጎርን ምስቶም ካልኦት ኣዕሩኽቱን ይማቐላ እሞ ዝበለፀ ቅርበትን እምነትን ይፈጥር ኩሉ ምሸት ድማ ኣክስል ናይ ወርድያ ምሕላይ ታርኡ ክኣክል እንከሎ ናብቲ ቆልዑ ዝድቅስሉ ቦታ መፂኡ ሓደ ቆልዓ ሒዙ ናብ መደቅሲኡ ይምለስ ነይሩ ሓደ ንግሆ ታፍ ኣልመርት ኣብ ዓራቱ ከም ዝሸነ ይርኢ እሞ ብጣዕሚ ይናደድ ከም ቅፅዓቱ ድማ ዋላ ሓያል ቁሪ እምበር ጥራሕ ሰውነቱ ኣብ ልዕሊ ጎማ ደው ኣቢሎም እታ ሸነላ አንሶላ ክሳብ ትደርቕ ሒዝዋ ንኽውዕል የገድድዎ ድሕሪዚ ናብቶም መሕብሕቢ ህፃናት ዘሎ ዶክተር ይሰድዎ እሞ ጥዕንኡ ጽቡቕ ከም ዘሎ ነጊሩ ነቲ ናይ ሽንቲ ችግሩ ንክሕግዞ ግን ዝተወሰኑ መድሓኒታት እዩ ይሰዶ እቶም ደንደንቲ ሕጂ እውን ናብቶም ክልተ ኣሕዋት እናመፁ ዝተፈላለየ ንግበር ምሕታት ስለ ዘይቋረፁ ተወድን ኣዕርኽቶምን ከምቲ ዓንትዎ ቸኮሌት ዝሃቦም ነቶም በንደንቲ ዝኸውን ዝተወሰኑ ሽጋራታት ይህቦም ግን ኣልመርት ሕጂ እውን ኣብ ዓራት ምሻኖ ይቋረፅን እቲ ዝህቦ መድሓኒታት ዝበለፀ ክፈዝዝን ንኽታኸስን እዩ ዝገብሮ ነይሩ እምበር ንዚ ናይ ሽንቲ ችግሩ ምንም ኣይፈትሐሉን ናብ ክላስ ክኣትን ከሎ ኣብ ሓደ መዓልቲ ጥራይ ብተደጋጋሚ ይታኸስ ስለ ዝነበረ ሊሌን ደፍተሩ ኣልዒላ ትሪኦ እሞ ትምህርቲ ካብ ዝጅምሩ ዝፀሓፈሉ ነገር ከም ዘይነበረ ትርኢ ግላዊ ነገራቱ ዝፀሓፈላ ካልአይቲ ደፍተር ስለ ዝነበረቶ ኣልዒላ ተንብቦ እሞ ካብ ካሊእ መፅሓፍ ኮፒ ዝገበሩ እዩ መሲልዋ ነይሩ ባዕሉ ከም ፀሓፉ ክነግራ እንከሎ ኣንብቦ ትብሎ እሞ ከንብቦ ከሎ ኣብዚ መሕብሕቢ ህፃናት ዝገጥሞ ኣለዉ ሕማቓት ነገራት ከመሽሙር ካሊእ ትርጉምን ቃላትን ተጠቒሙ ከም ዝፅሕፎምሎ ተስተውዐል ንኣልመርት እዚ ከም ፅቡቕ ነገር እዩ ነይሩ ምክንያቱ ናብቲ መሕብሕቢ ህፃናት ዝመፁ ደብዳቤታት እትከታተሎምን እትእክቦምን ሊሌን እያ ነይራ ንኣልመር እውን ከም ሓጋዚ ኣጌራ ትቆፅሮ እሞ ናብቲ ከተማ ኸይዱ ደብዳቤታት የምፅላ ብሓደ እናፈለይዎም ጋዜጣ እናንበቡ ደርፊ ይሰምዑ ሕዚ ናተይ ዝብሎ ስራሕን ሓላፍነትን ስለ ዝነበሮ ብጣዕሚ ንቑሑን ሕጉስን እናኾነ እዩ ዝመፅሎ እቲ ንሰሙናት እናቸግሮ ዝፀንሐ ናይ ሽንቲ ምቁፅፃር ችግር እውን ሙሉእ ንሙሉእ ተፈቲሕሉ ሓደ ግዜ ምስ ሊሌን እናውግዑ እንከለዉ እውን ሊሌን ሓዳር ጌራ ቆልዑት ወሊዳ እተዕብየሉ ግዜ ስለ ዝሓለፋ ወለድን ዘይብሎም ቆልዑት ኣደ ኮይና ንኽትምህርን ንኽትንከባኸብን ከም ዝወሰነት ትነግሮ ሓደ መዓልቲ እውን ካብ ኣዲኦም ሞረን ደብዳቤ ይፀሓፈሎም እሞ ብዛዕባ ንኸይጭነቑን ሕክምና ፅቡቕ ምዃኑን ኣብ ከምኡ ይንከባኸባ ከም ዘሎን ትነግሮም ኣብቲ ሰዓት ዝድቅሱሉ ክፍሊ እናወልወለ ዝነበረ ተጎር ንዓኻ እንታይ መፂካ ኢሎም ይሓትዎ እሞ እታ ደብዳቤ ናብኦም ደርብዩ ኣቦይ ዓመት ተመሳሰሊ ነገር ይሰደለ ኢሉ ይነግሮም ኣቦኡ ደብዳቤ ፅሕፈሉ ናብኡ መፂኡ ንኸይሪኦ ምክንያት ንምፍጣር ጥራሕ እዩ ልዕሊ ኩሉ ዘናድዶ ግን ብዛዕባ ሓፍቱ ምንም ዘይነግሮ ምዃኑ እዩ ኣልመርት እዚ ክሰምዕ እንከሎ ብጣዕሚ ይሓዝነሉ እሞ እታ ደብዳቤ ልዒሉ ቅስና በለ የንብባ ግን ዝተፀሓፈ ዘይኮነ ዘንብብሎስ ብውሽጢ ካሊእ ታሪክ እናፈጠረ እዩ ኣብ መንጎ እውን ሓፍቱ ሰላም ከም ዝበለቶን ከም ዝናፈቐቶን ገይሩ የንብበሉ ቶበር ኣልመርት ዘንብበሎ ዝተፀሓፈ ከም ዘይኮነ ዋላ እናተረድኦ እቲ ዝሰምዖ ነገራት ንእሽተይ ሰላም ይስምዖ እሞ ኣመና ሕጉስ ይኸውን ንኣልመርት ድማ መስጊንዎ ይኸይድ ካብቲ መዓልቲ እሱ እንድሓር ኣብቲ መሕብሕቢ ህፃናት ዘለዉ ቆልዑት ኣልመርት ብዝሐሸ መንገዲ ቃላት እናፈጠረ ንኸንብበሎም ካብ ገዛ ዝተሰደደሎም ደብዳቤ ቀሪቦም እዮም ደው ኢሎም ዝፅበዩ ሓደ መዓልቲ ኣክስል ናብቲ ክፍሊ ክመፅእ እንከሎ ንኣልመርት ቐፃሊ ግዳዩ ክኸውን ይመርፆ ኤሪክ በጃሓዊ ንክኸውን ንኣልመርት ንክገድፎን ንዕኡ ንክወስዶን ዋላ ይንገሮ ኣክስል ብሓይሊ ፀፊዑ መሊሱ የደቅሶ እሞ ንኣልመርት ሒዝዎ ናብ ክፍሉ ይኸይድ ኣብኡ ክበፅሑ እንከሉ ኣክስል ንኣልመርት እንድሕር ደኣ ዝበልኩኻ ዘይሰምዑኻ ሓውኻ ኤሪክ ክውዳእ ኢሉ የፈራርሖ ድሕሪ ዝተወሰኑ ሰዓታት ኤሪክ ዝኾነ ድምፀት ሽንተይ ሰሚዑ ይኸይድ እሞ ንእሽተይ ሓዉ ኣብ እግሩ ዝነበረ ደም ብማይ እናሓፀበ ይፀንሖ ሓንቲ ቃል ንኽዛረቡ ዕድልን ከይረኸበ ውንኡ ስሒቱ ናብ መሬት ይወድቕ ኣብ ዝቕፅል መዓልቲ ሊሌን ብዛዕባ እቲ ጉዳይ ንኽትዘራረብ ምስቶም ካልኦት ሰራሕተኛታት ክትርከብ እንከላ ነቲ ጉዳይ ፀማም እዝኒ ህቦ ስለ ዝነበሩ ብጣዕሚ ተሓረቕ እዚ ዝገበሩ እቶም ዓበይቲ ቆልዑት እዮም ኣብ ናይ ጉርምስና ዕድመ ስለ ዝበፅሑ ድማ ምንም ክንገብር ኣይንኽእልን ሽምተ ዝነግረና ነይሩ መሓገዝናዮ እንድሕር ሱቕ ክብል መሪፁ ግን ብቐረባ ክንከታተሎ ኢና ካሊእ ንገብርን ኢሎም ይምልሱላ ሊሌን ንኣልመርት ሕክምና ንኽትወስዶ ሓሳብ ተመፅእ ግን ኩላቶም ይቃወማ ኣብዚ ቦታ ዘሎ ዶክተር እኹል እዩ ጉዳዩ ተኸቢዱ ጥራሕ ኢና ንሆስፒታል ንወስዶ ኢሎም ድማ እቲ ጉዳይ ደጊማ ንኸይትልዕሎ ይነግርዋ ኣብ ዝቕፅል መዓልቲ ንኣልመርት ረኺባ ብዛዕባ እቲ ጉዳይ ክትሓቶ ትሙክር
ግን ልዕሊ መጠን ፈሪሑ ስለ ዝነበረ ወላ ሓንቲ ቃል ከይተዛረበ ኣይኸይድ ድሕሪኡ ዝነበረ ኤሪክ ግን ከምዚ ዝገበሮ እቶም ዳይሬክተራት እምበር ቆልዓ ኣይኮነን ኢሉ ናብ ጉያ ይኸይድ ድሕሪ ዝተወሰኑ መዓልታት ኩነታት እቲ መሐብሐቢ ህፃናት ንምፍታሽ ዝተወሰኑ ካብ መንግስቲ ዝተለኣኹ ኢንስፔክተራት ይመፁ ግን ዋልፈርን እቶም ካልኦት ሰባትን እቶም ኢንስፔክተራት ከም ዝመፁ ቀዲሞም ፈሊጦም ስለ ዝነበሩ ነቶም ቆልዑት ዝሐሽ ክዳውንቶም ይኸድንዎም እሞ ኣብ ገጾምን ካልእ ክፋላት ሰውነቶም ዝነበረ ቆስልታት ብሜካፕ ገይሮም ይሽፍንዎ እቶም ቆልዑት እንድሕር ድሓር ክቕፅዑ ዘይደልዩ ኮይኖም ሕጉሳት ከም ዝኾኑ ንኽዛረቡ ይንገሮም እቶም ኢንስፔክተራት እቶም ቆልዑት ኣብ ሓደ ናይ ጣውላ ስራሕ እናሰርሑ ክሪኦም ከለዉ ብጣዕሚ ሕጉሳት ይኾኑ ምክንያቱ ካብቲ መሐብሐቢ ህፃናት ሰብኡት ኮይኖም ክወፁ ከለዉ ህይወቶም ንምምራሕ ዝሕግዞም ሙያ ክህልዮም እዩ እቲ ሓቂ ግን እቶም ቆልዑት ካልእ ግዜ እቲ ቦታ እናፅረጉን ኣእማንን እናሓወሩን እዮም ዝውዕሉ ሎማዓንቲ ናብዚ ዳ ጣውላ ኣትዮም እኒአው ነቶም ኢንስፔክተራት ንምርኣይ ጥራሕ እዩ ኣብቲ ሰዓት እዚ ኣክሰል ንኣልመርት ሒዝዎ ናብ ሓንቲ ክፍሊ ይኸይድ እሞ ሱቕ ስለ ዝበለን ንማንም ሰብ ስለ ዘይተዛረበን ሓንቲ ውህብቶ ሂቦ እዚ ኩሉ እናተፈጠረ ብርሕቐት ዝረኣየ ኤሪክ እውን ብጣዕሚ ይናደድ እሞ ናይ ሓንቲ ዕንጨይቲ መሰንጠቒት ማሽን ናይ ድሕንነት ሓፃዊና ይፈትሖ ኣልመርት ምስ ከደ ኣክሰል ስርሑ ንምቕፃል ናፍታ ማሽን ይምለስ እሞ እንከይርኣያ ስለ ዝወልዓ ሓንቲ ተፃውዕቲ ይቑረፅ ሕክምና ንክግበረሉ ንሆስፒታል ስለ ዝተሰደደ ድማ እቶም ቆልዑት ንዝተወሰኑ መዓልታት ነፃነት ይረኽቡ ፍሬድሪክ እዚ ዝገበረ ኤሪክ ምዃኑ ኩሉ ግዜ ይዝጠራጠር ነይሩ ግን ከዓ ማስረጃ ስለ ዘይነበሮ ስቑኢሉ ዘይምርኣይ ካልእ ክገብረ ይኽእልን ሓደ ምሸት ድራር እናተወልዑ ከለዉ ኤሪክ ካብኡ ይድወለሉ እሞ ኣዲኡ ከም ዝሞተት ይሰምዕ እናወኸየ ናብቲ ድራር ዘውልዑሉ ነበሩ ጠረጴዛ ይመለስ እሞ ንኣልመርት እውን እቲ መሕዘኒ ዜና ይነግሮ ኣልመርት ነብሱ ምቁፅፃር ተሳኢንዎ ሓቂ ይኩነን እናበለ እናወኸየ ንዓብዪ ሓዊ ይወቕዖ ፍሬድሪክ ግን ብዛዕባ ናይ ኣዲኦም ሞት ምንም እንከይሓዘነ ምግብ ዝብልዕሉ ሰዓት ድምፂ ከይተውፁ እንደይበልኩምን እናበለ ብተደጋጋሚ ገጾም ይፀፍዖም ብርእሶም ሒዙ ድማ ናብቲ ቢያቲ ይፀቕጦም ግን ላሒሉ ክሳብ ዝደግም ዋላ ብተደጋጋሚ እንተፀፍዖም ምብካይ ስለ ዘይቋረፁ ኣብ መጨረሻ ደኺሞ ይኸይድ ሊልየን እቲ ንስኡ ዘይነበረላ ሰዓት ተጠቒማ ነቶም ክልተ ኣሕዋት ካብ ሓዘኖምን ክወፁን ንኽተፅናዕንዖምን ትሞክር ኣብ ዝቕፅል መዓልቲ ኣኩኦም ንኽሪኦም ይመፅእ እሞ ኣዲኹም በቲ ካንሰር ብዙሕ እናተሳቐየ ድሕሪ ምፅናሕ ካብ ቃንዛኣ ንምግልጋል ብመርፍእያ ተቐቲላ ግን ክሳብ ሕጂ ስራሕ ዝበሃል ስለ ዘይረኸብኩ ሒዞኩም ንገዛ ክኸይድ ኣይክእልን ኢሉ ይረድኦም እቶም ኣሕዋት ንኽነምልጥ ጥራይ ሓግዘና ይብልዎ እሞ እቲ ምሸት ንሱ ኣብ ኣፍ ደገ እቲ መሐብሐቢ ህፃናት ኣብ ዘሎ ፅርግያ ንኽራኸቡ ይማኸሩ ካብኦም ተፈልዩ ቅድሚ መውፅኡ ግን ፍሬድሪክ ይረኽቦ እሞ ናብ ቢሮኡ ይፅውዖ ህይወትካ ንቑልዑ እትኸውን ኣይኮነትን ደቂ ሓፍትኻ ብሓቂ ትፈትዮም እንተኮይንካ ናብቲ ንስኻ ትነብሮ ዘለኻ መከረኛ ህይወት ኣይትውሰዶም ኣብዚ ብሰላም ክዓብዮም ኢሉ ሓሳቡ ይቐይሮ እሞ ኣሚንዎ ይወፅእ እቲ ምሸት ንሱ እውን መኪና ሒዙ ንኽወስዶም ኣብ ክንዲ ምምፃእ ናብ ሓደ ናይ ህዝቢ ስልኪ ኸይዱ ናብ ሊልየን ይድውል እሞ ንኽወስዶም ከም ዘይመፅእ ንኽትነግሮም ይነግራ ግን እናኸደት ፍሬድሪክ ኣብ መንገዲ ይረኽባ እሞ እቲ ሰዓት ንሱ ንምንታይ ናብኡ ከም ዝመፀት ሓቲቱ እንከይተሳኽዐላ እንድሕሪት ክትምለስ ይገብር ኤሪክና ኣልመርት እውን ካብቲ ቦታ ብዙሕ እንከይረሓቑ ይተሓዙ እሞ ከምልጡ ብምፍታኖም ከም ቅፅዓት ብደንቢ ገይሮም ይቕጥቀጡ ካብቲ ቦታ ንምምላጥ ደጊሞም ንኸይሓስቡ ድማ ሊልየን ኣሕሊፋ ሂባኩም ኢሉ ምስኣ እውን የባእሶም ኤሪክ ተናዲዱ ንዓኣ እውን ከጥቃዕ ይሞክር ግን እቶም ሰራሕተኛታት ብሓይሊ ሒዝዎ እሞ እናጎተቱ ናብ ታሕተዋይ ክፍሊ ወሲዶም ይቕጥቅጥዎ ንኣልመርት ኸይዳ ክትሕግዞም ከም ዝሞክረትን ግን ከም ዘይተሳኽዐላ ነጊራ ይቅርታ ክትሓቶም ትሞክር ኣልመርት ኣብዚ ሰዓት ፈፂሙ ይኣምና ስለ ዘይነበረ እንኳዕ ቆልዑት ይሃለዉ ይኹ ከምዚ ጌርክ ዶ ክትዕብዮም ነይርኪ ኢሉ ይሓታ ሊልየን ተናዲዳ ንኣልመርት ገጹ ትፀፍዖ እሞ ተሲኡ ይኸይድ ንሳ እውን ካብቲ ዝነበረቶ ናብ ካልእ ሕማቕ ሰብ ትቕየር ከም ዘላ ስለ ዝተረድኣ ስራሕ መልቀቐ እትያ ካብቲ መሐብሐቢ ህፃናት ትወፅእ ኣብ ተመሳሳሊ መዓልቲ ድማ እተፃውዕቱ ተቖሪፁ ሕክምና ኸይዱ ዝነበረ ኣክሰል ካብ ሆስፒታል ይምለስ ካብቲ መዓልቲ እሱ እንድሓር ድማ እዞም ክልተ ኣሕዋት ሙሉእ ንሙሉእ መንፈሳት ንቕየሩን ኣብቲ ቦታ ዘይስምዑን ዘይረአዩ ንክኾኑ ይስማምዑ ከም ዝናበሉ እዞም ክልተ ኣሕዋት ንክልተ ዓመት ህይወቶም ብሕማቕ መንገዲ ኣብዚ መሐብሐቢ ህፃናት ይሕልፍዋ ኣብ ሰዓት ሃርትመን ዝተባሃለ ኢንስፔክተር ኩነታት እቲ መሐብሐቢ ህፃናት ንምርኣይ እንከይነገረ ሃንደበት ናብቲ ቦታ ይመፅእ ዋልፈር እቲ ቦታ ን15 ዓመት እናመርሐ ድሕሪ ምፅናሕ ጥሮታ ቅድሚ መውፅኡ ኩነታት እቲ ቦታ ንምርኣይ ዝመፅሎ ፍሬድሪክ ሃርድመን እንከይተፀብዮ ስለ ዝመፀ ምንም ሕጉስ ኣይነበረን ምክንያቱ ኣብቲ መሐብሐቢ ህፃናት ዝገበሮም ሕማቕ ነገራት ንኽሓብእ ግዜ ይተረፎን መጀመርያ ሃርትመን ነቲ ህንፃ ካብ ሓደ ክፍሊ ናብ ሓደ ክፍሊ እናኸደ እናፈተሸ ይፀንሕ ኣብዚ መሐብሐቢ ዋላ ብዙሓት ህፃናት ይሃልዩ ዘሎ ቁፅሪ ሽቓቕ ግን ውሕድ ምዃኑ ንፍሬድሪክ ነጊሩ ንኸስተኻኽሉ ይረድኦ ልዕሊ መጠን ዝተጨነቐን ዝተገደሰን ግን ኣብ ገጽ እቶም ቆልዑት ብዙሕ ቆስልታት ምስ ረአየ እዩ እንታ ኮንኩም ክበሃሎም ከለዉ ኩለቶም ሓስዮም እናተጫወትና ወዲቕና እዮም ዝብሉ ኣብ ዕፁብ ክፍሊ ክተዛረቡ ንትደልዩ ዲኹም ኢሉ ክሓቶም እንከለውን ፈቓደኛ ዝኾነ ዋላ ሓደ ቆልዓ ኣይነበረን ሃርድመን ብኩነታት እቶም ቆልዑት ዋላ ብጣዕሚ ይጠራጠር ደኣ እምበር ምንም ማስረጃ ስለ ዘይነበሮ እናተጠራጠረ ዘይምኻን ካልእ ክገብር ኣይክእልን ድሕሪ ዝተወሰኑ ሰሙናት ኤሪክ 15 ዓመት ክመልኦ እዩ ካብቲ ቦታ ድማ ዓብዪ ወዲ ተባሂሉ ክስደድ እዩ ፍሬድሪክ ሓው ሒዝዎ ንክኸይድ ክሓቶ ስለ ዝደለየ ድማ
ፀዋዩ እናስተኻኸለን ብዙሓት ስራሕቲ እናሰርሐን እዩ ነይሩ። ፍሬድሪክ እውን ናይ 15 ዓመት ግልጋሎት ወዲኡ ጥሮታ እንትወፅእ ብዘይ ምንም ክፍተትን ነቐፌታን ስለ ዝነበረ ብጣዕሚ ተሓጒሱ ነይሩ። እቶም ቆልዑት ኩሉ ዝተዋዎም ስራሓት ኣብ ሰዓቶም እንድሕር ዳ ወዲኦም ናሳ ናብ ውርሒ ሰደደቶ ናይ መጀመርያ ሮኬት እናዓለወ ንኽሪኡ ከም ዝፈቕደሎም ይነግሮም። ኣልመርት ምስቶም ካልኦት ቆልዑት ሓፁር ክሰርሕ እንትስደድ ኤሪክ ድማ ናይ ፍሬድሪክ መኪና ይሓፅብ ነይሩ። ድሕሪ ዝተወሰኑ ሰዓታት ኩሎም ቆልዑት ኣብ ውሽጢ ተኣኪቦም ብቴሌቪዥን ኣርምስትሮንግ ካብ ሮኬት ወሪዱ ኣብ ልዕሊ ወርሒ እናሰጎሙ ይሪእዎ ነይሮም። ኤሪክ ግን ክሳብ ሕጂ ናይ ፍሬድሪክ መኪና ምሕፃብ ኣይወደአን። ፍሬድሪክ እናሓለፈ ክሪኦም ከለውን ኣመስጊንዎን ኣበረታቲዕዎን ይኸይድ። ኤሪክ ኣብዛ ሰዓት ፍሬድሪክ ኣብ ፅቡቕ ሙድ ከም ዘሎ ስለ ዘስተውዓለ እታ ዝደልያ ነገር ንምሕታት ሰዓታ ምዃና ይፈልጥ። ግን ዘርኡን ከይወድአ ፍሬድሪክ ሕግታት እቲ መሐብሐቢ ከም ዝተቐይሩን 18 ዓመትን ከይመልኦ ከም ዘይወፅእን ይነግሮ። ኤሪክ እዚ ክሰምዕ እንከሎ ብጣዕሚ ይናደድ። ምክንያቱ ፀባይ ገይሩ ዝኩሉ ስራሕ ብስነ ስርዓት ዝሰርሕ ኣሎ ንኸንቱ እዩ። ፍሬድሪክ እናሸወደ ዝነበረ ኮይኑ ስለ ዝተሰምዖ ድማ ሕንኡ ንምፍዳይ ነታ ዝሓፅዋ ዝነበረ መኪንኡ ብሓጭን እናሓኸኸ ቀለማ ይመልጣ። በቲ ወገን ኣልመርት እቲ ናይ ቴሌቪዥን ፕሮግራም ምስ ተወድአ ንሓው ክነግሮ እናጉየ እልሾ። ዝረኸቦ ነገር ግን ናይ ፍሬድሪክ መኪና ደም ተዓያይና ጥራሕ እዩ። ፍሬድሪክ ንኤሪክ ብጣዕሚ ስለ ዝቐጥቆጦ ንኽመውት ንእሽተይ ቀሪቦ ዘሎ። ሕክምና ከኣቱ እንከሎውን ኣልመርት እታ ማዕፆ ፈጭዎ ቢሉ ዘይምርኣይ ናብ ውሽጢ ከኣተ ይፍቀደሉ ነይሩ። ድሕሪ 3 መዓልታት ምንም ለውጢ ኣይርአን፣ ካብ ከምኡ ድማ ኣይነቕሐን። ኣልመርት ግን ሕጂ ልዕሊ መጠን ስለ ዝመረሮ እቶም ሰራሕተኛታት እንከይረእይዎ ንሓው ብርጭቆ ማይ ሒዙሉ ንውሽጢ ይኣቲ። ግን ንሓው ክንከባኸቦን ክዛርቦን ዕድል እንከይረኸበ ፍሬድሪክ ምስቲ ዶክተር እናመፁ ይሰምዖ እሞ ቀልጢፉ ናብ ትሕቲ ዓራት ይሕባእ። እቲ ዶክተር ንኤሪክ ክሕግዞ ይኽእልን ንሆስፒታል ክኸይድ ከም ዘለዎ ድማ ንፍሬድሪክ ብተደጋጋሚ ይነግሮ። ፍሬድሪክ ግን ነቶም ቆልዑት ዝገብሮምሎ ነገር ንኸይኸሸፍ ፈሪሑ ፈጣሪ ወይ ክገላግሎ እዩ ወይ ከድሕኖ እዩ ዝደልዮ ይገብሮ፣ ንሕና ግን ሆስፒታል ይንወስድን ኢሉ ይዓቢ። ኣብ ዝቕፅል መዓልቲ ኣልመርት ናብ ፍሬድሪክ ይኸይድ እሞ ናይ ኣስትሮናት ሕልመይ ገዲፉ የለኹ ፖስታ መበፃፅሒ ክኸውን ስለ ዝደሊ ናብቲ ሙዚየም ክኸይደ ብዛዕባ ፖስታን ካልኦት ነገራትን ዝበለፀ ንክምሃር ዕረፍቲ ሃበኒ ኢሉ ፍቓድ ይሓትት። ፍሬድሪክ እዚ ብምስማዕ ብጣዕሚ ይሕጎስ። ኣስትሮናት ናይ ምዃን ሕልሙ ገዲፉ ትኽክለኛ ስራሕ ንክሰርሕ ድሌቱ ስለ ዝተለዓለ ሕጉስ ምዃኑን ከም ዝኹርዕ ነጊሩ ድማ እቲ ዕረፍቲ እዩ ንክዘናጋሕ ኣይስክሪም መግዝኢት ቅርሺ እዩ ይሰዶ። ኣልመርት ኣብ ከተማ ክበፅሕ እንከሎ ስልካዊ ሓደ ደፍተር ንኣለሸ ድሕሪ ምፅናሕ ንሊልያን ደው ኢሉ ክረኽባ ከም ዝደሊ ይነግራ። ክረኽባ እንከሎ ሕጂ ቆልዑት መምሃር ከም ዘቋረፀትን ኣብ ሓደ ዓብዪ ኮሌጅ ንኻልኦት መምሃራን ከም እትምህርን ተረድኦ። ሒዛቶ ናብቲ መሐብሐቢ ዝተሰደደሉ ናይ ጉዳይ ህፃናት ተኸታታሊ ቢሮ ይኸዱ። ግን ንሃርትመን ዋላ 6 ሰዓታት ዝኣክል ኮፍ ኢሎም ይፀበይዎ እቲ መዓልቲ ንሱ ኣይመፅም። ተስፋ ቆርፁ ምስ ጀመሩ ካልእ ኢንስፔክተር መፅዩ እቲ ጉዳይ ይቕበሎም። ግን ንዘቕረብዎ ጥራዕ ምንም ምስክር ስለ ዘይነበሮም ከም ክሲ ገይሩ ጥራሕ ይሒዝዎ። ኣልመር ናብዚ መሐብሐቢ ክምለስ እንከሎ ነገራት ባዕሉ ክውድኦም ከም ዘለዎ ተረዲእዎ እዩ። ቶጎርን እቶም ካልኦት ኣዕሩኽቲ እውን ክሕግዝዎ ስለ ዝደለዩ እንታይ ከም ዝሓሰበ ይሓትዎ። ኣልበርት ግን ናቶም ሓገዝ ከም ዘየድልዮን ኣብ ደገ ንኽፅበይዎን ነጊሩ ናብ ናይ ኣክሰል ክፍሊ ይኸይድ። ኣክሰል ትኹረት ተሰሪቑ እንከሎውን እንከይሪኦ ኩሉ መፋትሑ ሰሪቑ ኣብ ክፍሊ ዓፂዎ ይኸይድ። ሓሲብዎ ነገር ልዕሊ መጠን ሓደገኛ ነይሩ። ኣጋጣም ካልአይቲ ዕድል ክረክብ ስለ ዘይኽእል እውን ይሰምዖሎ ዲታይ ርግፀኛ ዋላ ይኹን ናብ ሓዋ ኤሪክ ከይዱ ይቅርታ ሓቲቱ ተሰናዊት ወይ ወፅእ። ድሕሪዚ ብካርቦርድና ኣሉሚንየም ሰሪሕዎ ዝነበረ ናይ ኣስትሮናት ካስቶም ተኸዲኑ መደሻ ሒዙ ደገ ይወፅእ እሞ ናይ ፍሬድሪክ መኪና ምስባር ክጅምር እንከሎ እቶም ካልኦት ቆልዑት ብድሕሪቱ መፂኦም የበረታትዕዎ። እቶም ኢንስትራክተራት ይረኽብዎ እሞ ሓደ ብሓደ ንዕኡ እናቐጥቀጥዎ እንከለዉ ፍሬድሪክ ካብቲ ጉዳይ ህፃናት ዝከታተል ድርጅት ስልኪ ይድወለሉ። ካብ ናቱ መሕብሐቢ ኣማሪሩ ዝመፅእ ቆልዓ ከም ዘሎ እውን ይነግርዎ። ፍሬድሪክ እዚ ዝገብር ዘሎ ኣልመርት ምዃኑ ስለ ዝተረድኦ ኣብ ዝቕፅል መዓልቲ እቶም መርመርቲ ክመፁ እንከለዉ ኣብ ገፁ ተወሰኽቲ ቆስልታት ንኸይርኡ እቲ ምቕጥቃጥ ጠጠው ንኸብሉ ይነግሮም። ክሰድዎ እንከለዉ ኣልመርት እናጉየ ናፍታ ታንከር ይድይብ እሞ ሕዝኹም ትኻልእ ግዜ በሪኽ ቦታ የፍርሖ ስለ ዘይነበረ ኣስትሮናት የናበለ ነጢሩ ናብ መሬት ይዓልብ። ኢንስፔክተር ሃርመንና ሊልየን ኣብ ትኽክለኛ ሰዓት መፂኦም ስለ ዝነበሩ እዚ ኩሉ እንትፍጠር እናርአዩ ይጸንሑ። ኣብ ውሽጢ ክፍሊ ደቂሱ ዝነበረ ኤሪክ እውን ሓዊ መሬት ክነክእ እንከሎ ካብ ደቃሱ ይነቅሕ። ክልቲኦም ንሆስፒታል ይውሰዱ እሞ ሊልየን ሙሉእ ለይቲ እናተፀበየ ድሕሪ ምፅናሕ እቲ ዶክተር ይመፅእ እሞ ዋላ ብዙሕ ይጎድኡ ዳ እምበር ከቢድ ነገር ስለ ዘይብሎም ቀልጢፎም ከም ዝወፅእ ነጊሩ ንኸይትጭነቕ የፅናዕንዓ። ድሕሪ ዝተወሰኑ መዓልታት ሊልየን ንኣልመርት ሒዛቶ ናብቲ መሐብሐቢ ህፃናት ትመፅእ እሞ እቲ ክፍሊ ብብዙሓት ምርመራ ዝገበሩ ነበሩ ሰዓት ተመሊኡ ነይሩ። ኣልመርት ንፍሬድሪክ ካብቲ ቦታ ነፃ ምዃኑ ዝነግር ወረቐት ንኽወሓቶ እንከሎውን ቀልጢፉ ንኽወፀሉ ጥራይ ጋእሰጋእ እንከበለ ይህቦ። ኣልመርት ዋላ ክወፅእ ተሃንጢኡ እምበር ቅድሚ ምኻዱ ግን ነቶም ክልተ ክፉኣት ዓመታት ምስኡ ዘሕልፉ ኣዕሩኽቱ ተሰናዊትዎም ይወፅእ። ብናቱ ድፍረትን ጅግንነትን ብጣዕሚ ተደኒቖም ስለ ዝነበሩ ድማ ሃርትመን ደጊሙ ንዓይ ትዛረቡኒ ነገር ኣለኩም ዲሉ ክሓቶም እንከሎ ኩላቶም ሓደ ብሓደ ኢዶም የውፁ።
ናብ መኪናኦም ተሰቂሎም ካብቲ ቦታ ከዱን ከለዉ ድማ ቶገር ድድሕሪቶም እናጎየ ይሰናወቶም ንኹሉ ዝገበሩሎም ነገር ዘመስግነላ መንገዲ እሳ ጥራሓ ነይራ እዚ ፊልሚ ካብ ወለድኻ ተፈሊኻ ዘሎ ህይወት ማዕርግ እንደይ ከቢድ ምዃኑ ከበድቲ ግዜታት ተሲኻ ተገጢምካዮ እምበር ተሓቢእኻ ከም ዘይትሕልፎም ስለ ዘምሃረና ካብ 17.5 ወይ ክሓልፈ ንስኹም ከ ክንደይ ትብዎ ኣብ ኮመንት ተሓፉለይ ደጊምና ክሳብ ንራኸብ ሰናይ ጻንሒት